سلام أنا حوكم ألكسندر لو عن تقاحي زولكم متزولكم ناي بيزنس ايديا 380 شحبر كابيتال انتدالكم ويكا وصاتات غيركم ورحاوي حساب 84 شحبر صوري مخسب ترخبوا عينت بيزنس يو እዚ ቢዝነስ እዚ እንዳ ጌም ዞን እዩ ብመሰረት ናይ መብዛሕትኩም ጠለባት ይሰርሕዩ ነዚ ቢዝነስ ፕላን ማለት እዩ እንታይ እዩ እቲ 380 ሺህ ብር ነውጾ እንተዳኢልኩም እቲ ሓደ ናይ ገዛ ክራይ ከድልየኩም እዩ 30 ሺህ ንወርሒ ናይ 3 ወርሒ ክሳብ 9 ሺህ ብር ከድልየኩም እዩ ናይ ግድን ኣብ ታሕቲ ገለመለ ክስታይ ዘካሪ የብልኩምን ቁርብ ውጽኢልኩም ንላዕለ ዲኹም ንገለ ምክንያቱ እንዳ ጌም ዞን እዩ ሰብ ክዛናግዕ ዝመጽእ መንገደኛ ይኮነናትኩም ዓሚል ማለት እዩ ካልኻ እንታይ እዩ መዕደግ ናይ ፑል እዩ ፑል ሰለስተ ነገራት እዩ ዘሎ ሓደ ተኻሪኹም ክትጅምርዎ ትኽእሉ ኢኹም ሰቂልኩም ብ3000 ብ5000 ተኻሪኹም ንወርሒ ክትጅምርዎ ትኽእሉ ኢኹም እታ خاليتن كأنت أرجيت كتعدقو تخليهم ب30 شح ب40 حيتسألونهم أرجيت مفتن مالتي أنا جنا بصريح لكم زلخو حدش باب 7 شح بر مالتي 240 شح بر كدليكم ينبول مالتي خالق أنت يو جوتن معدقي تدليا ولا واحد يخون أطاوية ناي جوتن خا حد 15 شح بر كدليكم مالتي قال تي في قال اختد لكم يعني تي في خا 30 شح قال توصعبي زبلت سكند هاند ولا غيركم تجمروا قال انتايتي انتيرير ديزاين كا 4 شح مخنياتو صبوق خونالو تي في نايت غزا قالت سبعاتي خستاي زغبرلو خونالو اتي خالق خا انتاي زدلكم معدق فريج او ندا تصاوت خلو كوكا خستي دليو فانتا خستي دليو ويكا بيرخصتي دلي قال نخومتات مخنياتو تي خستاي زشيت نجر بزوسخكم قطري بزح اتاو خاطرخبو لكم سلاذا او وقت دالو لهم كتقولوا لكم مالتي تي خالقا انتايو زدلكم بون كا تشتكم افتغزا صبغي مخنياتو بون انداستي قال نخصاوت تسب شاهي بون قال قدلكم سلازي نناوتو بون 15 شح بر كدليكم مالتي قال انتايو اتي طغلالا زدله بحافشاشي 380 شح بر كوينو له مالتي حجي ورحوي وصاتاتكم ينا هنري ورحو وصاتاتكم انتايو حدا غزخرا يالكم غزخرا ورحي زوص 30 شح مالتي خالق دوموز ناي سراحتنيا خلته وثلاثه سراحتنيا خدليكم 20 شح قال يا تي خستاي انتي خم تبلو زي يوتيليتي ماي ليتشي قلملتات نسو حدا 5 شح تمدبوا لكم انترنت كا حدا 5 شح تمدبوا لكم مخنياتي انترنت و يدليكم واي فاي يدليكم جن نايلوم واي فاي كلتا شحن قالن بلخان نورحي زغلغل بلخا غنا بكل تسومون قال سلازود 5 شح قال خدليكم مالتي كتودو تخوليهم ويكا ازي ناي صريت كا 10 شح صريت وسان ነገር ያ بصراحه كل ጊዜ نصريت اندحر كتب ليبلكم مالتي 10 شح خدليكم يو قال ازي معدقي ناي زبلع ناي زسته حدا 20 شح قال اختوصو تخوليهم افتي خستاي مالتي سلازي طغلالاس 93 شح برتوصو لكم مالتي حجي نافتي كستاي نافت اتاوتاتنا كن كيدينا مالتي نافت ديلي اند ماندلي ريفينيو كن كيدينا حجي نحنت تصاوتا نايبول 20 ارشلو 30 لو 40 لو 50 لو ككمت عينتو اندي حجي ب30 يحيزلكم زلخو 7 تصاوتن معلت ختصاوتو تخوليكم 7 اي بزحندو قال اختبلو سلا تخولو خاون لعلون كتصاوتو تخوليكم طرح بوتا دلي صبو بوتا ترخبو لكم يذكرنا انا قدمي 10 عامات دي قال مالا 96 بإثيوبيا مالتي قلت شحن 4 اكبابي غزانا 22 نيرو افتا 22 كلنا ناي بعلنا نير تغزا حجي جي بلاس 20 نحنا فتلعل النبر تتحتنا كاريو نيرنا حجي تقبي
ሓደ መንእሰይ ክስታይ ተኻሪዎ ነይሩ ንንዳፑል ኣብቲ ግቢ ስቂሉ ክስታይ ሻራ ዘርጊሑ ገለ ተኻሪዎ ማለት እዩ ሕጂ ኣነ ተማሃራይ ነይረ 16 ዓመተይ ገለ ነይረ ሽዑ በቃ ኣብ ትምህርቲ ክመጽእ ከለኹ ሓደ ግዜ ረአየለይ በጃኻ ኢሉ ተም ኮይናት ገለ ሂብኒ ይኸይድ የጻውተሉ ገለ ሕጂ ሽዑ ፍቲ እዋንቲ 5 ቅርሺ 3 ቅርሺ ዘጻውቶ ነይሩ ነቲ ጌም ማለት 3 ቅርሺ ኢሉ ጀሚሯስ ናብ 5 ኣደይብዋ ማለት እዩ ሕጂ ሓንቲያ ኣረጊትያ ታፑሉ በቲ ድሕሪት ናይ ገዛና ቦታ ስለ ዝነበረት ኣብኡ ኣካሪዎ ሓወይ ካሪዎ ነይሩ ብድሕሪ እዚ እንታይ ይኸውን በቃ ንመዓልቲ 350 ገለመለ ይሰርሕ ነይሩ ምክንያቱ ብፍላይ ቀዳመ ሰንበት ትምህርቲ ስለ ዘይነበረኒ ንዓይ ገዲፍለይ ይኸይድ ኣጻዊተ ሒዘሉ ይጸንሕ ነይረ ዳሕራይ ኮ እንዳበዝሐ ምስከደ ሰራሕተኛ ቆፂሩ የስርሑ ነይሩ ማለት እዩ ሕጂ እዚ 70-80 ጌም ዝበሃልሲ ኖርማል እዩ እንታይ እቲ ንዑ ዋና ዘስርሑ ድሕሪ ገዛና እታ ኣብ ጎኒ ገዛና ነጸላ መንደቕ ናይ ገዛና ኣድማስ ኮሌጅ ኣድማስ ኮሌጅ 22 ፈልጦ በዚ ድንበራ ሆስፒታል ላዕሊ ምስ ደይብካይ ነይሩ ገዛና ኣድማስ ኮሌጅ ኣላ ኣፍታ ነጸላ ናይ ገዛና ናብ ካባ ቀጺልካ ኪያሜድ ኮሌጅ ኣላ ካብኡ ቀጺልካ ንጎኒ ክትዕጸፍ ከለኻ ኣዲስ ኮሌጅ ኣሎ ፊት ንፊትካ ምስራቅ ኣጠቃላይ ኮሌጅ ኣሎ ሕጂ እቲ ከባቢኻ ብተፈጥሮኻ ናይ መንእሰይ ብዝሕ ነይርዎ እቲ ከባቢ ማለት እዩ እቲ ንእንግሊዝ ኤምባሲ ዝወስድ ገዛውቲ ብዙሕ መንእሰይ ነይርዎ ሕጂ ዝኩሉ ኮሌጃት ኣው ዘሎ ተምሃሮ ጠቕላላ ኣው ዝመጽ ነይሩ ሕጂ ስኻትኩም እንታይ ክብለኩም ዝደሊ በቃ ብዙሕ ክስታይ ክትገብሩለኩም ብዙሕ በቃ ከምዚ ዓይነት ነገራት ተምሃሮ ዝበዝሕሉ ገለ ኣብ ኮሙታት ዳሕራይ ትወዲ ዘዝሰርሖ እዩ ክስታይ ዝገብሮ ነይሩ ዘዝሰርሖ ይበልዖ ነይሩ በቃ እንዳኩትፎ ይኸይድ እንዳጥብስ ይኸይድ እንዳገለ ሕጂ እንታይ ተማሂረኻው ንኸዓቢ ገለ ሳይፍትንን ነይሩ ዳሕራይ ድሕሪ ዓመት ድዮም ገለ ቶም ከባቢ ተናኺሎም ቶም ደቂ ገዛውትና ኣብቲ ዝነበሩ ደቂ ገዛውትና ደቂ ሰፈርና ዝነበሩ መጺኦም ንስኻ ካብ ለገሃር መጺኻ ኣብዚ ፑል እንዳጻወትካ ስቂልና ክንርኤካ ይንኽእል ኢና ንሕና ገዛውትና ክንሰርሐሉ ኣለና እቲ ፑል ገለ ኢሎም ብኻራ ክንሓርደካ ኢና ዶ ገለ ኢሎም ሰፈራርሕዎ ገዲፍዎ ግን ትዝረኽቦ ዝነበረ ገንዘብ ሴቭ ገይርዎን ዝኸውን ነይሩ ካብኡ ልዕል ኢሉ ኣብ ካልእ ቦታታት ዓቢ እንዳ ጌም ዞን ከፈተ ስለዚ እቲ ትካርይዎ ቦታ ከምዚ መንእሰያት ብዝሕ ዘለዎ ቤት ትምህርትታት ዘለዎ ወይ ሓወላ ብብዝሕ ዝቕበሉሉ ቦታታት ኮፍ ኢሎም ዝውዕሉ ገለ መለ ኣብ ኮምታት እንተዳ ጌርኩሞ ፑል ክስታይ ስለ ዝኾነ እዚ ወልፊ ስለ ዝኾነ ብዙሕ ክትሰርሕሉ ትኽእሉ ኢኹም ስለዚ 70 ጻውቲ ሓንቲ ጌም ተጻውት ያኽብለኩም ከለኹሲ ብዙሕ እዩ ሕጂ ኣብቲ እዋን 96 እዩ ዝብለኩም ዘለኹ 350 ቅርሺ ገለ ሒዘሉ ኸይድ ነይረ 96 ብሓበሻ ማለት እዩ ብፈረንጂ 2004 ይህቦ ነይረ 350 ገለ ይዝክር የጽቡቅ ገይረ ቆልዓ ነይረ ኦፍ ኮርስ በዚ ሎምሲ $40-50 ማለት እዩ ንመዓልቲ ንወርሕሲ ክሳብ $1200 ገለ ደምሮ ክሳብ 200,000 ይሰርሕ ነይሩ በዚ ሎሚ ማለት እዩ ካብ ሓንቲ ኣረጊት ፑል ዝብለኩም ዘለኹ ስለዚ ቦታ ጥራሕ መሪጽኩም ክስታ ክትገብሩ ክትክእሉ ኣለኩም ካልእ ካብ ጆተኒ ንመዓልቲ 200 ኢኹም ትረኽቡ ንወርሒ 6,000 ካብዚ ስተ ዝብላዕን ግምታዊ የገይረልኩም ንመዓልቲ 1,000 እንተዳ ሸይትኩም ንወርሒ 30,000 ክትሸጡ ትኽእሉ ኢኹም ናይ ቡን ከዓ ንመዓልቲ 500 እንተዳ ብር እንተዳ ሸይትኩም ንወርሒ 15 ሕጂ ከተካሪዋ ትኽእሉ ኢኹም ንሓንቲ ቡን ክስታይ ብ10,000 ተካሪዋ ጽሩይ መክሰብ ስቂሉ 10,000 ክመፀኩም ይኽእል እዩ ማለት እዩ ስለዚ ካብ ኩሉ ተደሚሩ ንመዓልቲ 5,900 ብር 5,900 ብር ሽያጥ ወይ ከዓ ዝተሸጠ ነገር ክንረክብ ንኽእል ኢና እዚ ማለት ንወርሒ 177,000 ብር ንረክብ ኣለና ማለት እዩ 177,000 ብር
نركب علنا مالتي حجي اتي صوري مخسبنا نخنفلت انت دادلينا اتي 93 شح بر نقدلو مالتي خبز 177 شح بر سلازي 84 شح بر صوري مخسب نركب علنا مالتي حجي خمت اقدم زبولكم اندعبكم وقت كودلكم زز سراحكم وقت بولعوا يبلكم كم تقدم زنغوركم تود حجي زز سرح يبولع سلازنبره كاو مسوصخو معينت بوتا خركب سلازي كاله فيل غيرو مالتي حجي نسخاتكم انتايو نتي بسلستن 80 جميركم ولكم جن كابيتالكم سي ناب 5 مليون ناب 10 مليون تعبيلو منقد خطفطرو لكم بوزح نغرات تيبل تنس زلو بوتا جيم زون كنبل كلنا سي بوزح نغريو ابزي غاست مول كيدكم كتريو تخوليكم تايز مسل جيم زون اب سنچري خيدكم كتريو تخوليكم افتطقا نمغنانيا خطوردو خلكم زلو سنچري بزحات اديتات غلا او خيترفاخ صاوتا لنقنا خنرقنينا ابزي تيك توك بوزح نغر አለው ክትወሳሱ ሁሉ ትخلو ነገራት ስለዚህ 380 መበገሲትያ ካፒታልኩም ግን ከሳብ 10 ሚሊዮን ክትብጽሕዎ ክትቁሉ ለኩም بتحتي 20% بتحتي 30% ናይ መخሰብኩም እንዳነበርኩም እንዳወሳሱኩም ምክንያቱ ብዙወስኩም ለቁጽሪ ናይ መጻወት ቁሑት ፕሌይስቴሽን ተወሲኽኩም ሉ ቴብል ቴኒስ ተወሲኽኩም ሉ ገለ ተወሲኽኩም ሉ ብዙሕ ነገራት እንዳወሰኽኩም ጽባሕ ንጎ 1 ሚሊዮን 2 ሚሊዮን ንወርሕ ዘይትረኽቡሉ ምኽንያት የለን እቲ ጸገም ኮይኑ ዘሎ ሕጂ ሓንቲ ቢዝነስ ተኸፍቱ በቃ ከመይ ጌራ ተዓቢ ገለ ይኮንኩምን ዘዝ ሰርሕቶ ጅባኹም ኢቲኹም ወትኾዱ ሽዑ ትሕንሽሽዎ ገለ መለ تدس بلكا نايزي جيم زون قال بوزح كمان وصاتات يبلو ناي سيرفيس يا 3000 قال تكون وصالاتكم نايتا بول مالتي من الباتي سو كمان ጨርቅ ተተقديدو قال سقيلكم تحزوه كاو وصاغن انت خدغبرو تخوليكم كل غزي حدشت ነገራት እንዳታአታተኩም ክትከዱ ክትቁሉ ለኩም ኮም እንዳበልኩም እንታይ ናብ ዓብ ደረጃ ትበጽሑ ጌም ዞን ዘዓብ ነገር እዩ አፍታ ዘለኻያ ክስተኽት ኮን አይተኸልኒኻ قال بزحت سبات ابز እንዳመጻኹም አጋኒንካዩ መخሰብ ገለይት ቦሉ ንዓኻትኩም ተተጋኒንኩም ኮም ዝሰርሑ ሰባት አለው ልዕሊውን ዝሰርሑ ሰባት አለው አፍት ናይ ሽፎን ሕጂ በቃ በትዘሎ አክቹዋል ናይ ሓንቲ ጓለን ስቴቲ አታዊ ቡይና ሰሪሕና አቅሪብናልኩም አብ ኩሉ ነገራትኩም እዩ ስለዚህ ሲ ቶም ሰነፋት ገለ ابز مصيخون كومنت تصحفو زلكم ወይ ተማሃሩ ወይ አይትረብሽዎም ነቶም ከመሃሩ ዝደሊ ህይወቶም ከቀይሩ ዝደሊ ሰባት አይትረብሽዎም አክቹዋሊ አነ ብሎክ ይዝገብረኩም አይተሐዙለይ ምክንያቱ አነ ከምዚ ክስታይ ፎቶኔ ወይ ኮፊልኩም ተማሃሩ ሳይንሳው ዝኾነ ክስታይ ሕቶቱ ወይ ካ አይትረብሹ ابز መጽኹም ስለዚህ ቶም እንዳ ጌም ዞን ስራሕልና ዝበልኩም ንሰሪሕልኩም ኣለኹም سريحلكم ኣለኹ በዚያ ተማሂርኩም ናብ ስራሕ ዓለም እተው አቲኹም ወጢርኩም ስርሑ ጠንኪርኩም ስርሑ እንደገና ኸአ ጽንዓት የድልየኩም ኣብ ስራሕ ጽንዓት ጥራሕ ዘይኮነ ስነ ስርዓት ውን የድልየኩም እዩ ስለዚህ ዘይትዕወትሉ ምኽንያት የለን አነ ሓውኹም አሌክሳንደር መዓልቲ ናይ ቢዝነስ ሓሳባት ሒዘልኩም ክመጽእ ንስኻትኩም ካ ፎሎው ሼር ገለመለ አይትረስዑኹም